ብጣዕሚ ጽብቕቲ ሕቶ። እዚ ትማሊ ደእተኽዋ ቪድዮ ብዛዕባ ናይ እታ ፈርስት ትራይመስተር ስክሪን ትበሃል፣ እቲ ናይ ዳውን ሲንድሮም ኣሎ ድዩ፣ እቲ ኤድዋርድ ሲንድሮም፣ ፓቸው ሲንድሮም ኣሎ ድዩ ድነግረና ናይ ኦልትራሳውንድ ናይ 11 ክሳብ 13 ሰሙንን 6 መዓልትን ደሎ ግዜ ኣብ 21 ክንገብሮ ንኽእል ዶ ኢላ ሓቲታና ኣላ ሓፍትና። እቲ ናይ ፈርስት ትራይመስተር ስክሪን ኣብቲ ናይ መጀመርታ 3 ወርሒ ደሎ እዩ ድግበር እሱ። ሕጂ ስቕ ኢልና ተሓሊፍናዮ፣ ኣብቲ ናይ 21፣ ካብ 18 ስጋብ 21 ደላ ዲቴይል ኦልትራሳውንድ ንገብራ። ኣብኡ እዚ ቴስት ክንገብሮ ንኽእል ኢና። ምክንያቱ እቲ ጥንስስ ማራ ናብ ሕርስስ ቀሪቡ ማለት እዩ። ሕጂ እቲ ከምዚ ዓይነት ቴስት ክገብሩ ተኮይኖም ካብ ርእሲ ናይ ቆልዓ ስጋብ ጽፍሪ ናይ ቆልዓ ካብ 84 ሚሊሜተር ክራውን ራምፕ ሌንግት ንብሎ ማለት እዩ፣ ክልዕል የብሉን። ሕጂ ስጋብ 21 ስቕ ኢልና ተጸኒሕና፣ እቲ ቆልዓ ማራ ይዓቢ ማለት እዩ። እቲ ጀስቴሽናል ኤጅ ንብሎ ማራ ይዓቢ። ሕጂ እዚ ክገብሩ ኣይክእሉን እዮም። እዚ ተደጊሮም ደሞ ብምንታይ ይፈልጡ? እዚ ተደጊሮም ኣብቲ ካብ 11 ክሳብ 13 ድበልክዎ እቲ ዲቴይልድ ኦልትራሳውንድ ንገብሮ። ካብኡ ሪኦም እውን ይህሉ ዶ ኣይህልውን ክነግሩኽን ይኽእሉ እዮም። ሕጂ እዚ እቲ ዲቴይልድ ኦልትራሳውንድ ድገብሮ ማለት እዩ። ብምሉእ ናይቲ ቆልዓ ነብሲ ኣሰስ ዝገብሮ ይርእይዎ። ሕጂ እሱ ዝኾነ ኖርማል ደየለ ተኮይኑ ፎሎ ኣፕ ክገብሩልክን እዮም። እሱ ኖርማል እንተደይ መፅዩ ሽዑኡ ኦኬ እሞ ናይ ጀነቲክ ቴስት ንግበር ክብሉ እዮም። ናይ ገሊኦም ቆልዑ ኣሎ ኩሉ ኖርማል፣ ፀገም የለን፣ ኖርማል ተሓርሳ። ናይ ገሊኦም ቆልዑ ኣሎ ግን ናይ ልቢ ፀገም፣ ናይ ሓንጎል ፀገም፣ ሓንጎሎም ፅቡቅ ገይሩ ደይፍጠር፣ ናይ ልቢ ፀገም፣ ልቦም ፅቡቅ ኣይሃርምን። ናይ ገሊኦም እቲ እግሮም ይሓፅር፣ ናይ ገሊኦም እቲ ኢዶም ደይክፈት ከም ዝብል እቲ ውሽጢ ማለት እዩ። ሕጂ እቲ ጥንሲ እንዳዓበየ እንዳዓበየ ክኸይድ ከሎ እዚ ነገራት ኖርማል ተደይ መፅዩ እሞ ከዓ ተበዚሑ እቲ ነገራት። ናይ ገሊኡ ሰብ ኣሎ ሕጂ ልቢ ቆልዓ ፅቡቅ ድሃርም ደሎ ይመስለናን ኢሎም ኤኮ ድበሃል ኣሎ፣ ናይ ኦልትራሳውንድ ገይሮም ኦኬ ኖርማል ኣሎ ወይ ምስ ሓረሰት ፎሎ ኣፕ ግበሩ ሓንቲ ነገር እንተኮይኑ ማለት እዩ። ናይ ገሊአን ኣብ ጥንሲ ግን እቲ ኦልትራሳውንድ ምስ ገበሩ ብዙሕ ፀገማት ይፀንሕ ኣብቲ ዲቴይልድ ኦልትራሳውንድ። ሕጂ ንዓኽን እቲ ኣምኒዮሰንቴሲስ ክንገብረልክን ወይ ከዓ ብደም መርመራ ክንወስደልክን ክብሉኽን ይኽእሉ እዮም። ኣብቲ 21 እንታሽሙ ምስ በፃሕክን፣ ሰሙን ምስ በፃሕክን፣ 18፣ 19 ደሎ ሰሙን ምስ በፃሕክን ማለት እዩ። ሕጂ ስለምንታይ ከምኡ ገብሩ ተኮይኖም ደኣ እሞ ስለምንታይ ኣብታ ናይ መጀመርታ ይገብሩዋ እቲ ከምዚ ዓይነት ቴስት? ሕጂ ገሊኡ ጥንሲ ኣሎ፣ ወላ እዚ ቴስት ገይሮም ያ ኖርማል እዩ፣ ያ እቲ ቆልዓ፣ እታ ኣደ ምስ ሓረሰት ብዙሕ ፀገም ደምፅእ ኣይኮነን፣ እቲ ቆልዓስ ክነብር ይኽእል እዩ ትብሎ ነገር ኣሎ። እሱ እውን ክነግርኹን እዮም ማለት እዩ። ኣብ ገሊኡ ግን ኣሎ እቲ ጥንሲ ክስደድ ጥራይ እዩ ደለዎ። ምክንያቱ እቲ ገሊኡ ኣሎ ሓንጎል ደይፍጠር፣ ናይ ገሊኦም ኣሎ እቲ ልቢ ከምቲ ድድለ ደይፍጠር። ሕጂ እቲ ቆልዓ ወላ ተወሊዱ ኣይነብርን እዩ፣ ወይ ከዓ ሓንሳብ ሓንሳብ ወላ ኣብ ማህፀን ከሎ ክነብር ኣይክእልን እዩ። ምክንያቱ እቲ ደድሊ ነገራት ናይቲ ቆልዓስ የለን ማለት እዩ። ሕጂ ኣክንዲ ስጋብ 21 ተፀቢኻ ሽዑኡ ኦኬ እሞ እዚ ጥንሲ እዚስ ስጋብ መወዳእታ ክበፅሕ ኣይክእልን እዩ ኢልካ ሽዑስ ክነሕርሰክን እዩ ደለና እምበር እቲ ጥንሲ ክስደድ ኣይክእልን እዩ። ኣብቲ ናይ 11 ስጋብ 13 ደሎ ግን እሱ ይቐልል፣ ነቲ ጥንሲ ክስደድ እንተኮይኑስ እቲ ደሎ ነገራት ምእንታን ክትፈልጥ ማለት እዩ። ሕጂ ብኸምኡ ኢና ኣብታ ናይ መጀመርታ ክትገብራ እንደለክን። ሓንሳብ ሓንሳብ ግን ሰብ ወይ ደንጊኽን ኦልትራሳውንድ ተጌርክን ወይ እቲ ግዜ ተሓሊፍክን ወይ እቲ ቆልዓ ብጣዕሚ ተገጂፉ ኣብቲ ናይ መጀመርታ ግዜስ ኣብቲ ናይ 18 ስጋብ 21 ደሎ እቲ ዲቴይል ኦልትራሳውንድ ገይሮም ክፈልጥዎ ይኽእሉ እዮም። እቲ ናይቲ ቆልዓ ነብሲ ሪኦም እዚ ፅቡቅ ዲቨሎፕ ኣይገብርን ደሎ፣ ፅቡቅ የለን ኣብዚ ስለምንታይ ኢሎም እቲ ቴስት ይገብሩልክን ማለት እዩ። እቲ ቀንዲ ሪዘን ስለምንታይ ናይ መጀመርታ ገብርዋ ግን ዝኾነ ፀገም እንተሎ ካብ ስቕ ኢልካ ጥንሲ ሒዝካ ድሓር ሽዑ ኣብ 21፣ 22፣ 23 ገለ ምሕራስ ኣቐድም ኣቢልካ ክትሰዶ ከለኻስ ይቐልል ማለት እዩ። I hope that helps። እታ ሕቶ ክመሊሰልኪ ክኸውን ተስፋ ይገብር። I know እዚ ቶፒክ ብጣዕሚ ቀሊል ኣይኮነን ንክትሰምዖ፣ ግን ክንፈልጦ ስለ ዘለና ስለምንታይ ንገብሮ እዚ ኦልትራሳውንድ፣ ስለምንታይ ንገብሮ እቲ ደም መርመራ፣ ናይ ጀነቲክ ኢሹ ኣሎ ተኢሎም ከምሲ ከይፈራሕክን ምእንታን ክርድኣክን ኢለ። ንሕጂ ግን ብሩኽ መዓልቲ፣ ሰናይ ሰንበት።